سلام كمي تمسي كبرى سمعتنا زعبيت زيناتات هاجرات نوردي كمونا قدستي هاجرا في الصامتات النغربلو هارميني ميديايو نلمسوني سلسان حدا حملة زد لنا يوم حد صرت على توزيناتات سعيبنا خنغربلكم هنا نمكتالكم من عدمنا عندنا طبطاتهم كنقدم ابز حلف سامنتات ابشو دنز تقايدو قدحات قران زي تقاصلوا لهم سلفتات تقاومو ابو صا هاجرا سفي حالو تو غبره ملسي ابل علم العالم ابوشت هاجر دما سغاتات متقعت غبره شبرا كمزو سخ مغبارم بمخنيات موسخ دردمو زو واحد حتو فقاد سراح كجبر تثبيت له قبل ايجنسي إيميغريشن شودن مغلاصو اب نور شوبين ابوشت حدا سومن طراي شومونت جبنات مفصامم كمون مس چاينا زغبر ملو اتمهارو داغم ግምት كجبرلو ሚኒስተር ትምህርቲ ጀርመን ጻውዒት መቅረባን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቱ ኣብዚ ሓለፈ ሳምንታት ኣብ ሾደን ዝተኻየዱ ቅዳሓት ቁርኣን ዝተቃጸሉሎም ሰልፍታት ተቃውሞ ኣብ ወፃኢ ሃገራት ሰፊሕ ኣሉታዊ ግብረ መልሲ ይብልዕሉ ምልዓሎም ኣብ ውሽጢ ሃገር ድማ ስጋኣታት መጥቃዕቲ ግብረ ሽበራ ከም ዝውስኽ ምግባሮም ተፈሊጡ ኣብ ዩኒቨርሲቲ ስቶክሆልም ፕሮፌሰር ኤሜሪተስ ዓለም ለኻዊ ሕጊ ኦፍ ብሪንግ ብፍላይ ሃይማኖታዊ ጽሑፋት ዝቃጸሉሉ ተቃውሞታት ንምክልኻል ነቲ ኣብ ዙርያ ናጽነትን ምዝራብን ምእካብን ዘሎ ሕግታት ምትዕርራይ ክግበረሉ ከም ዘድሊ ሓሳብ ኣቕሪቡሉ ቅዱሳት ጽሑፋት ምቅጻል ኣብ ሾደን ከም ኣካል ሓሳብካ ናይ ምግላጽ መሰል ይዝረአ ሕጊ ሾደን ንመሰል ሓሳብካ ምግላጽ ሰፊሕ ቦታ ከም ዝህባ የጠራጥርን እንተኾነ ግና ንኣህጉራዊ መትከላት ሕግን ሰብኣዊ መሰላትን ኣብ ግምት ብምእታው እዚ ጉዳይ ምትዕርራይ ክግበረሉ ይኽእል እዩ እዚ ብኣህጉራዊ ሕጊ ዝድገፍ ተግባር እዩ ብዘይካዚ ከምቲ ዝሓለፈ ሰሙን ኣብ ዒራቅ ዝተፈጸመ መጥቃዕቲ ዝኣመሰለ ንኣህጉራዊ ረብሓን ዝምድናን ሾደን ኣብ ሓደጋ ዘእቱ ምዝኸውን ገደብ ክግበረሉ ዝሓሸ እዩ ክብል ገሊጹሎ ጋዜጠኛ ከምኡውን ክኢላ ናጽነት ምዝራብን ፕረስን ኒልስ ፋንክ ብወገኑ ምቅጻል ቁርኣን ባርባራውን ጎዳእን ተግባር እኳ እንተኾነ ሕጊ ሾደን ክቕየር ኣለዎ ኣብ ዝብል ግና ኣይሰማማዕን እዩ ዝብል ከሎ ግና ረብሓ ሾደን ኣብ ሓደጋ ከኣቱ ይኽእል እዩ ብዝብል ዘይንጹር ስጋኣት እዚ መሰል ክቃጠን ምግባር ዝድገፍ ኣይኮነን ክብል ኣተሓሳሲቡሎ እዚ ከምዚ ኢሉ እናሃሎ ኣብ ዝሓለፈ ሰሙን ቅዳሓት ቁርኣን ዝቃጸለሉ ተቃውሞታት ንምክያድ ዝጠልቡ ሓያሉ ሕቶታት ከም ዝበፅሖም ፖሊስ ስቶክሆልም ገሊፆም ዘይካዚ ኣብ ስቶክሆልም ኣብ ኣፍደገ ቤተ ክርስቲያን መጽሓፍ ቅዱስን መዛሙርን ከቃጽል ዝደሊ ሰብ ዘእተወ ናይ ፍቓድ መመልከቲ ከም ዝበፅሖም ፖሊስ ስቶክሆልም ወሲኾም ሓቢሮም ኣለዉ ኣብ ምዕራብ ሾደን ዝርከቡ ፖሊስ ተመሳሳሊ ክልተ ሕቶ በፂሖም ኣለዉ እቲ ሓደ መጽሓፍ ቅዱስ ንምቅጻል ዝሓትት ክኸውን ከሎ እቲ ሓደ ድማ ንቁርኣን ዝምልከት እዩ እዚ ከምዚ ኢሉ እንከሎ ብዓረቢ ኣብ ኣፍደገ ኤምባሲ እስራኤል ኣብ ዝተኻየደ ሰልፊ ተቃውሞ መጽሓፍ ኦሪት ከተቃጽል ሓቲታ ዝነበረት ጓል ነቲ ተግባር ካብ ምፍጻም ምቁጣባ ተሓቢሩ መንግስቲ ዝወሰኖ ዝተሓተ ደረጃ ደሞዝ ኣብ ግብሪ ምስ ወዓለ ሕቶ ፍቓድ ስራሕ ክጎድሉ እዩ ዝብል ግምት ከም ዘለዎ ኤጀንሲ ስደተኛታት ሾደን ገሊጹ ኣብ ኤጀንሲ ኢሚግሬሽን ዳይሬክተር ውጥን ኣኒካ ጉትበሪ ብመሰረት ዝሓለፈ 40 ዓመት ዝተገብረ ትንበያ ኣብዚ ዓመት ኣስታት 7,000 መመልከትታት ጥራይ ከኣቱ ትፅቢት ተገይሩሉ ተወሳኺ ካብ 4 ኣብዚ እዋን እዚ ናይ ስራሕ ፍቓድ ዘለዎም ሰባት እቲ ሓደ ነቲ ካብ ወርሒ ጥቅምቲ ኣብ ግብሪ ዝውዕል ሓድሽ ናይ 26,500 ክሮና ደረጃ ደሞዝ ንምምላእ እኹል ኣታዊ ከም ዘይረክብ ግምታት ምህላው እቲ ኤጀንሲ ወሲኹ መልኪቱሎ ፖሊስ ኖርሾፒንግ ዝሓለፈ ሓሙስ ኣብታ ከተማ ዝተኸስተ ተወሳኺ ትኹስ መልኪቶም ምርመራ ይካየዱ ኣለዉ በቲ ዝሓለፈ ሓሙስ ምሸት ዝተኻየደ ተኹሲ ሓደ ሰብ ኣብ ገዝኡ እናሃለወ ጥይት እኳ እንተተተኮሰሉ ዝኾነ ዝበፅሐ ጉድኣት ግና የሎን እዚ መጥቃዕቲ ዝተኻየደሉ ቤት ኣብ ከባቢ ክሎካ ሬቶርፔት እታ ከተማ ዝርከብ እዩ ከም ዝበለ መጥቃዕቲ ክካየድ ኣብዚ ሰሙን ንሻብናይ ግዜ እዩ እዞም ገበናት ንሓድሕዶም ዝተዛመዱ ምዃኖም ከም ዝኣምኑ ፖሊስ ገሊፆም ኣለዉ ክለብ ሮያል ኣውቶሞቢል ሾደን መን መኪና ከም ዝውነን ንምፍላጥ ዝያዳ ሸጋሪ ክኸውን ኣለዎ ዝብል ጠለቡ ይሐድስ ኣሎ ሰረቕቲ ነቲ ኣብ ሾደን ዝርከብ ክፉት መዝገብ መካይን እናተጠቕሙ ዝሰርቆም ሰባት ይመርፁ ምህላዎም ብፍላይ ድማ ነቶም መካይኖም ኣብ ማዕርፎ ነፈርቲ ላንድ ቪተር ዓሽጎም ንንውሕ ዝበለ ዕረፍቲ ዝገሹ ዘለዉ ሰባት ዕላማ ይገብሩ ምህላዎም ፖሊስ ገሊፆም ኣሎ ኣብ ወንበር ክለብ ሮያል ኣውቶሞቢል ኣንደር ሽስተድ ሾደን ከምቲ ብዙሓት ካልኦት ሃገራት ዝገብሮ ኣብ ዙርያ መዝገብ መካይን ገለገብ ኣብ ውሕስነት ክህልዋ ከም ዝግባእ ኣተሓሳሲቡሎ ኣብዚ እዋን እዚ ኣብ ፊንላንድ ነቲ ኣብ ዝሓለፈ ጽድያት ተቐልቀለ ውሕስ ሒሳብ ባንክ ሸቶ ዝገብር ምትላል ይቕጽል ምህላው ተፈሊጡ ባንክታት ብኢሜይል ጽሑፍ ወይ ብስልኪ ሚስጥራዊ ሓበሬታ ፈጺሞም ከም ዘይሓቱ ኖርድያ ንዓማዊሉ ዝኻኺሩ ብፍላይ ኣብ እዋን ሓጋይ ሓድሽ ዓይነት ምትላል ዓለቕ እናወሰኸ ይመጽእ ምህላው ኣብ ኖርድያ ክኢላ ኣሃዱ ምክልኻል ዓለቕ ሳራ ሄለን ትገልጽ ምስ ውሕስ ሕሳብ ዝተሓሓዘ ዓለቕ ካብ ጽድያ ጀሚሩ ንፊንላንዳውያን የሸግሮም ኣሎ ጽድያ ንሓጋይን ብልምዲ ገበነኛታት ሓድሽ ናይ ምትላል ሜላታት ዝምህዝሉ እዋናት እዩ ትብል ሄለን ዝምትላል ብክልተ ደረጃታት እዩ ዝፍጸም ፈለማ እቲ ግዳይ ናብ ገጽ ፊሽንግ ዝስሕብ መልእኽቲ ይመጾ
ID ከምኡን ፓስወርድ ናይ ኦንላይን ባንክ ሕሳቡ ድማ ይሕተት። ብድሕሪኡ ትመታለሊ ብተለምዶ ከም ወኪል ባንክ ተመሲሉ ነቲ ግዳይ ደው ኢሉ ገንዘቡ ናብ ዝያዳ ውሑስ ባንክ ከሰጋግር መምርሒታት ሂቡ። በዚ ቢሉ ድማ ሕሳብ ባንክ ኣብ ትሕቲ ቁፅፅር እቶም መጭበርበርቲ ይኣቱ። እቲ ግዳይ ሪሞት ኮንትሮል ፕሮግራም ከውርዱን ክሕተት ይኽእል እዩ። በዚ ቢሎም ድማ እቶም ገበነኛታት ናብ ሞባይል ናይቲ ግዳይ ይኣቱ ክትብል ሄለን ወሲኻ ረድያ። ኣብ እዋን ጽድያን ሓጋይን ቁፅሪ ናይ ምትላል ጻውዒታት ኣዝዩ ልዑል ኮይኑ ድሮ ብዙሓት ጥርዓናት ናብቲ ባንክ ይመፁ ኣለዉ። ተወሳኺ ቁፅሪ ናይቶም ኖርድያ ዝሕዞም ምስ ፊሽንግ ጻውዒት ዝተኣሳሰሩ ጉዳያት ድሕሪ ቀዳማይ 40 ዓመት ብዕፅፊ ወሲኾም ኣለዉ። ብመሰረት ጸብጻብ ሄልሲንግ ታይምስ ብሰንኪ ጸጥታውን ዲፕሎማስያውን ስክፍታታት ዴንማርክ ቁርኣን ወይ ካልእ ሃይማኖታዊ ጽሑፋት ምቅጻል ዘጠቓልል ተቃውሞታት ንምእጋድ መደብ ከም ዘለዋ ገሊጻ። ሚኒስትሪ ጉዳያት ወፃኢ ዴንማርክ ናጽነት ሓሳብካ ምግላጽ ኣገዳስን ዕዙዝን እኳ እንተኾነ ከምዚ ዓይነት ተቃውሞ ንኣኽረርቲ ዝጠቅም ኣብ ልዕሊ ምዃኑ ጸጥታዊ ሓደጋ እውን ከም ዘስዕብ ኣመልኪቱ። እዚ ድማ ኮፐንሃገን ኣብ ኣፍ ደገ ኤምባሲታት ዝካየድ ተቃውሞታት ሓዊሱ ኣብ ገለ ኣጋጣሚታት ጣልቃ ንምእታው ዘኽእላ ሕጋዊ ኣገባባት ትጥምት ኣላ። ቀዳማይ ሚኒስትር ሽወደን እውን ነዚ ጉዳይ ኣመልኪቱ ተመሳሳሊ መስርሕ ንምክያድ ስራሕ ጀሚሩ ከም ዘሎ ሓቢሩ ኣሎ። ክልቲአን ሃገራት ስካንዲኔቭያ ኣብ ዝሓለፈ ሰሙናት ኣብ ከቢድ ወጥሪ ኣትየን ኣለዋ። ሰበስልጣን እዘን ሃገራት ቅዱስ መጽሓፍ እስልምና ዝቃጸለሉ ሰልፍታት ክካየድ ፍቓድ ሂቦም ብዝብል ዝበዝሕዋ እስላም ኣብ ዝነብሩለን ሃገራት ዲፕሎማስያዊ ወጥሪ ተኸሲቱ ኣሎ። ሚኒስትሪ ጉዳያት ወፃኢ ዴንማርክ ኣብ ዘውፅኦ መግለጺ ካልኦት ሃገራት ባህልታትን ሃይማኖታትን ይጽረፉን ይዋረዱን ምህላዎም ንዴንማርክ ንጸጥታዊ ስክፍታታት ተሓዊሱ ሮይ ኣሉታዊ ሳዕቤን ክህልዎ ይኽእል እዩ ድሕሪ ምባል ኣብ ገለ ተቃውሞታት ምትእትታው ክደስስ ከም ዝደሊ ሓቢሩ ኣሎ። ሚኒስተር ጉዳያት ወፃኢ ሽወደን ብወገኑ ሃገራዊ ድሕነትና ንምሕያልን ምቅጻል ቁርኣን ንምእጋድን ዘኽእሉና ሕጋዊ ኩነታት ክንትንትን ጀሚርና ኣለና ክብል ኣብ ኢንስታግራም ጽሒፉ ኣሎ። ክልቲኦም መግለፂታት ኣብ ዝሓለፈ ሰሙናት ቁርኣን ዝተቓጸሉሉን ዝተረግጹሉን ሓያሎ ፍጻመታት ስዒቦም ዝመፁ እዮም። ኣብ ወርሒ ሰነ ኣብ ሽወደን ዝነብር ዕራቃዊ ክርስቲያን ስደተኛ ኣብ ኣፍ ደገ ማእከላይ መስጊድ ስቶክሆልም ቅዳሕ ናይቲ ሃይማኖታዊ ጽሑፍ ምቅጻሉ ዝዝከር እዩ። ከም ካልኦት ሃገራት ማእከላይ ባሕሪ ኣብ ፈረንሳ ዝኽሰት ባርዕ ጫካ እናወሰኸ ይመጽእ ኣሎ። እዚ ድማ ምውሳኽ ሙቐትን ንሱ ዘስዓቦ ነቕፅን ሰብኣዊ ንጥፈትን ዘስዓቦ እዩ ተባሂሉ ኣሎ። ምስ ባርዕ ጫካ ብዝተኣሳስር ዓመት 2022 ኣብ ፈረንሳ ዝኸፍአት ዓመት እያ ነይራ። ብድምር 72,000 ሄክታር ወይ ድማ ካብ ፓሪስ ብ7 ዕፅፊ ዝዓቢ ስፍሓት ኣብ ወቕቲ ዊንተር ተቐጺሉ እዩ። ኣብዚ ዓመት መጥፋእቲ ሓዊ ንዝያዳ ተመሳሳሊ ስራሕ ተዳልዮም ኣለዉ። መንግስቲ ፈረንሳ ብወገኑ ባርዕ ጫካ ብኣድማዕነት ንምምካት መዓልታዊ ትንበያ ኩነታት ኣየር ናብ ኩለን ክፍልታት ፈረንሳ ክልእኽ ምዃኑ ገሊጹ ኣሎ። ብሓፈሻ 90% ባርዕ ጫካ ፈረንሳ ኮነ ኢልካ ወይ ብኣጋጣሚ ዝፍጠር እዩ። ሓይሉ ካብቶም ኣብ 2022 ዝተኸስቱ ዓበይቲ ባርዕ ጫካታት ብሸለልትነት ሰባት እዮም ተላዒሎም። ካልኦት ድማ ብኣጋጣሚ ብደቂ ሰባት ዝተጀመሩ ኮይኖም ዝተደርበየ ሽጋራ ድማ ቀንዲ ጠንቂ እዩ። ከም ሽጋራ ዝኣመሰለ ዝተክኽ ነገር ብሸለልትነት ምድር ማይን ባዕሉ ዓብዪ ጠንቂ እኳ እንተኾነ ህልው ማዕበል ሙቐትን ነቕፅን እውን ሓደጋ ባርዕ ክውስኽ ይኽእል እዩ። ዝተደርበየ ብርጭቆ እውን ጮራ ፀሓይ ኣብ ሓደ ነጥቢ ብፃዕቂ ከም ዝእከብ ብምግባር ባርዕ ከለዓል ይኽእል እዩ። ብዘይካዚ ኣብ እዋን ሃሩርን ነቕፅን መኪናኻ ብሳዕሪ ዝመልኦ ቦታን ነዊሕ እዋን ደው ምባል ባርዕ የላዓል እዩ። ኣብዚ ሓጋይ ኣብ ከባቢ ማእከላይ ባሕሪ ኣብ ኢጣልያ፣ ግሪክ፣ ስጳኛን ኣልጀርያን ባርዕ ጫካታት ተላዒሉ እዩ። ክሳብ መወዳእታ ወርሒ ሓምለ ፈረንሳ ምስ ካልኦት ሃገራት ብምንፅፃር ዝወሓደ ጽልዋ ክረኣያ ጸኒሑ ኣሎ። እንተኾነ ግና ኣብ ዝሓለፈ መዓልታት ኣብ ደቡባዊ ክፋልቲ ሃገር ሓያል ባርዕ ጫካ ተኸሲቱሉ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝፅዕር ዓብይ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ
ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ ውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና مسار ميدي ميديا هم زلهم كبرى سمعتنا أموداتم ملوء منقستاو سكولارشيب رقيبهم ناب جرمن كمهارو زمتو چايناويان أب ساينساو سلاياكو أفرو خمزو خلو أب قمت بمتاو مش چاينا زقبر ملو وقت مهارو داق مقمت كقبرلو تساوعيد قريبو منستر تمرت جرمن بيتينا ستارك وات جينجر تمال سنبت نغازيت أميدين جروب باير ناب زهابتو قال محتت چاينا أب عود ساينس المرمرن علم لخويتو داداريت ناخونت تمتسو مهلا وقليتا تا منستر يونيفرسيتي فريدريك ألكساندر دحر دقيم نتوم ببيت مخرج سكولارشيب چاينا زمولو چايناويان كيك قبل زو وسودو وساني آمو قسالة أبا فاريا زركب يونيفرسيتي فريدريك ألكساندر بغيصالي مس اندستري جرمنا بروجكتات مرمرز شارخ تكالي أبقرباوان أبدو تشيفلن كوريكتيف انفستيجاتيف بلاتفورمن بحبار زحاتو موت أبساب كم زمالكتوم تقبلت نايزوم سكولارشيب نمنقست چاينا نايتا أمانت محلق فرمو يحطوتيم ستارك وات جينجر نوساني يونيفرسيتي جرمن بمناد اتي اب مسرتاو حق جرمن زتسرته ناي ريتون ساينساو مرمرنا ناصنت بسنك خناتات مولا تقبلت سكولارشيب چاينا مولو بمولو كتقملو خم زيكلو بمغنزاب زيتدرخ مخانو غليصالا دكازي ازوم بمنغست چاينا ناي تامانت محلا فصيمون زمصو تمهارو اب ساينساو سلاياكو وافرو يخليوم زبل سغات مهلاو واتشينجر وسيخات تحساسيوال باركو برا سمعتنا لوم سوني 31 حمله زدالنا يوم حصرت زيناتات بز فصيمنا لنا سنا بمصلحكم ازينانا مسغنا بزن سنابتكم سلام هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ